Hello, this is Microphone Media. Please like, subscribe, and share. Thank you. سلام تعينها باللي دهان دوعلكم دهان دهاديركم ملا علم زلهم سمعتنا سلام ناخذكم يخون أزوي مايكروفون ميديا إن مايكروفون ميديا حد يسوونكم كعمام قاعد إحنا مساهم نالنا ناي كل شيء عمد مسكي نايز بيت سبنا أكالكم إنكم كتقصلوا سبسكرايب زي جوركم سبسكرايب جبروا لايكن شيرن غيركم نخرج مروون بخبرنا عدمكم سمعتنا بارك سوزي كابلنا وانا وزخنا هذه جنرال تهدس نافدي سوا خيدو قوم زرلو نجرناكم نيرناينا أو أنتي كم تزاتيجن استوسعنا يوصل نيرو تزرزر حبريتا أمون زخونا شعن نركب من بتشوق انتبهنا هنا هنا هذا زرزر حبريتا بتعمل زحبن جنرال تهدس ورده قمتش زبالة مرر زبالة تزاريبو أساخيو مسيو خمزرلو إنا سمعنا زلنا بزعبا تمازابلتي بزعبا سراوي التقراي بزعبا ركب سراوي التقراين ويكعمو الدبحو واحدا مس نايرترا زملكت يوم تزات يوم زرلو زرزرو انتاي كم استفعلوا انتاي من كم زحاتته نسونا على خاطم كنا مسينا زي أمور زخونة تقولوا زخونة سب كابعلو كافتو سفروا زرهم نايو يومو هزبنا من تخسمعو تسفان خجبرلو تسفا ذهب سلا زخونة تسفا خجبرلو زلزله سألاتنا عمن تاي كخون يزولكم كل شيء سمعتي حرر دبن نخلو حرر دبن تجراين متفاء تجراين من بركاخ زي تجبر نجار يلن هزون بزوح نجار يوريلو نسون ساتهم كنبالو عمينا نسون ساتهم كندي زاكل طورو عفارني كندي زاكل بسلم تخندي زاكل بمحراني هناولو ليتن كاترن سرحلو زلو هازجن جنرال تادس ورده بزيت لمده خنت مرر زباله تزاريبو اساخيو مسيلو تعبيه هذا حدن عبنت عبيه زساخو انتي سمعتي ابدي سببا خوينم اوصاو على خوينم كاب تግራይ ሃዲሞም بزي فقاد نعمت نشدشت ورحي نيا حسلست ورحي ተቃውሞ ተኮይንና ክንዋጋ ኢና ኢሎም ንዓፋር ከይዶም ዝነበሩ ብቢልዮናት ዝቁፀር ደሞዝ ዝኽፈሎም ናይ ቀን ኣበል ዝኽፈሎም ናይ ማኪና ኣበል ዝኽፈሎም ዝነበሩ ክነቋርጾ ኢና ኢሉ ንዓብይ ኣሕመድ ተዛሪብዎ ኣቋሪጽዎ ኣሎ ኣሪናኩም ኢና ደብዳቤ ዝጽሓፎ መሪር ተሪር ዝኾነ ደብዳቤ ካብሎም ማዓንቲ ጀሚሩ ምንም ነገር ካብ ሓደ ወርሒ ንላዕሊ ብዘይ ፍቃድ ካብ ትግራይ ወፃኢ ንዘሎ ማንም ናይ ትግራይ ደሞዝ ተኸፋሊ ደሞዝ ንኽቋረጽ ተቐመጠሙ ንኽቋረጽ ተባሂሉ ተቋሪጹ ኣሎ ኩሉ ነገር ዝነብሩሉ ገዛም ገለመለን ዝነበረ ኩሉ ተቐማጠም ዝረኽብዎ ዝነበሩ ተመንጢሎም እዮም እዚ ዓብይ ነገር እዩ የግዴታ ዓብይ ኣሕመድ ክፈቅድ ነይርዎ ግን ክፈልጦ ስለ ዘለዎ ፍሊጥዎ ምክንያቱም ጀነራል ታደሰ ከም ትኹል ሻዕ ትፈልጥዎ ብኽልቲኦም ብፌደራል መንግስትን ብውድብ ሕወሓትን እዩ ተሸይሙ ዘሎ ዋና ሓለቑ መን እዩ ናይ ትግራይ ህዝቢ እዩ ሓደ ኾረ ምንም ዘብል ነገር የለን ዋና ነገር ግን ናይ ትግራይ ህዝቢ እዩ ከይዱ ግን መረር ዝበለ ተረር ዝበለ እንድሕር ተዛሪቡ ግን እንታይ ውጤት ከም ዝኽእል ትሪእዎ ኣለኹም እዚ ናይቲ ደሞዝ እዩ እዚ ሓደን ዓርሱ ዓብይ ዜና ባዕሉ ሰበር ዝኽኣለ ተባሂሉ ክዝረበሉ ዝግባእ ዜና እዩ ምክንያቱም ቀሊል ገንዘብ ይኮና ንዛረብ ዘለና ሰማዕተይ እንበየነ መክሩ ናይ ኢፈርት ወይ ከዓ ናይ ትእምት ገንዘብ ከም ልቦም ዝሽከርከርዎ ዝነበሩ ህዚ تدموز تقمات من مغريم بحقن حتتو اي تطيقو زلو حتتو ديوم اي حتتو كحتتو ايوم ما ازكم زي حتتو زي فلت امبر كم محتات زغري يلن افتيم يخون زلو كم محتات زغري يلن كحتتو ايوم جن ازيون عبي نغريو عبي رعد عبي چنقي يخوينوم زنيت سراوي طرح يكون انا عفار زلو زفرس زلو كل منهم يمزبهاتون زلو منم علامة زي بلهم تقمن مركب أب دياسبورا زلو أب كابوسا كاب أمريكا خا أوروبا خا أستراليا نا حجزتين أن نقول جنزب السد وزنه بره دريقني نبب نايب علتهم أكاونت الناتوه زورفو زنور سباتيهم هذه فرسي زلو تم شما قلت هات بمرا خصوص خودو جنرالاتنا قلنا أن نقول أبدي سوا زوع زلو ويكعم نايب السجنة قصر تخينهم ناي جنوسايدر مماخر تخينهم تقصيرهم زلو نجيتاچو ردا اني كنديا غوريو تزي كوينم كالاتهم اوصي خدوريهم يو مخنياتهم تنجر نابي كم زخد زلو عبي احمد هزريريلو مهلاو تفلطو بمنتاي مسلكم بعلتهم اتهم ناي اورومو اليت ززارو زلو يهم كسمعو زلكم انتاي عينت جبننيا مخانو بزرزر يوصو ولو هورنيوس زبلالو حدش شانال زتخفت خيدكم رأيوه سمعتي انجليزي ما اورومنيا تدخل باورومنيا بحارنيا عامو بغلو تحاورنا كلنا ونتقابلنا خنزارو لينا ግን ከዚህ ናፍቱና አይተማዛበልትና ናይ ምዕራብ ትግራይና ንመለስ
ምክንያቱም ናይ ተመዛበልቲ ክዛረብ እዩ ጀነራል ታደሰ ወረደ ናብ አዲስ አበባ ኸይዱ ነይሩ ትዝወልኩም ቀሊል ነገር አይኮነን ንሱውን ተዛሪው ወዲኡ ወሎ እቱ ናይ ተመዛበልቲ ግን እዚ ብጣዕሚ እውነት ንምዝራብ ብጣዕሚ ዘሐጉስ ሰሚዕ ዘለኹ ብጣዕሚ ሞሃዓመ ካፍትዋን ካብ ገለ ይኽብለኩም አይከልን አይደልን እውን ግን ስትረኺቡ ዘሎ ሓበሬታ እሙን ጥሉል ዝኾነ ተጻረየ ምዃኑ ኢና አረጋግጽና ዘለና ክሻዓና አረጋግጽውን ኢና ሱቁልና ጸኒሕና ዝነበርና ቶም ዝምልከቶም ክሻዓና ሓትት ጀነራል ታደሰ ሱቁል ብድግለ ይኮነን ሊሳባ ኸይዱ ተማኻኺሩ ምዝግቦም ምስገለን ተዛትዩ ይኽብለኩም አይደልን ግን ባዕልትኩም ትፈልጥዎ ኢኹም ትግምትዎ ኢኹም ተዛትዩ እንታይ ኸብል እንታይ ከምዚ ትበለንኸ እንታይ ለኸ ክምልስ ተባሂሎም ተማኻኺሮም ተዛትዮም እዩ ንአዲስ አበባ ኸይዱ ንሱውን ተዛሪበሎ ስለዚ ቶም ተመዛበልቲ ክምለሱ ኣለዎም እዚ ንድሓር ንቀደም ዘበለ ኣይኮነን ውዕል ፕሪቶሪያ እንድሕር ዘይኸቢርካ እቶም ተመዛበልቲ ወሓስትነኦም ተሓልዩ እንድሕር ዘይተመሊሶም ኩሉ ነገር ክፈርሰካ እዩ እዚ ጀነራል ታደሰ ንዓብይ አሕመድ ዝበሎ እዩ ንሕና እንኳን ንስኻ ንሕና ጠጠው ክነብሎ ይንኽእልን ህዝቢ ኩሉ ዝተዓጠቐ እዩ ኩሉ ሰብ ሱቁልካ ተዓገስ ተባሂሉ ወይ ስርዓት ስለ ዘለዎ ስለ ሕጊ ስለ ዘኽብር بسلام يزحشنا سلزولنا يا سلام سلزنا فوق حزبنا سويلن ينبر ايخون تتوهيل زخون ነገር የለን حدث እዩ ካሊ ዙ ቀልድናይ بريفرندم من يخام حرات كون دي خدلي تغروي كتكون دي خاتدلي زبل ግን እዚ ቀልድ ይሉ ወለ ጀነራል ታደሰ ወረደ ሰማዕቲ በጣም ዓብይ ነገር እዩ በደንብ ይረም ስምዑኒ ዓብይ ነገር ሪፈረንደም ዝባሃል ነገር የለም ሪፈረንደም ክግበር እንድሕር ኮይኑ ናይ ትግራይ መሬት ጥራሕ አይኮነን ናይ ትግራይ መሬት ጥራሕ አይኮነን ሪፈረንደም ክግበር ሪፈረንደም እንድሕር ክንሓቶ ኢና ታሪኻዊ ግዛኣትና እዩ ርስትና እዩ እንድሕር ክበሃል ኮይኑ ኸዓመ እንሓቶን ይሄና ክሻዕ አለዋ ምላሽና እንሓትት እንሓቶን ይሄና ክሻዕ መተማ ዮሐንስና እንሓትት እንሓቶን ይሄና ጎንደር ከተማ በር ድረስ ይዝኸይድ ናይ ትግራይ ታሪኻዊ እኒ ዓደርቃይውን ናይ ትግራይ እዩ ሰፊሕን ገፊሕን ነይር ናይ ትግራይ ወይ በሓደን ነበር ተኻኢልና ንኸነብር ኢልካ ዝተገብረ ነገር ይምበር ዝተገደፈ ነገር ይምበር ታሪኻው እንድሕር ኮይኑ ናኡ ኸይድ እዩ አው ጥራሕ ምጠጦ ይብልን ካብ ኦሮሚያውን ብዙሕ ዝሓቱ ብሰባት ክመጹ ኸአዮም ታሪኻው ርስትና አይናወሉ ኣብ ትግራይ ጠጦ ዝብል ኣይኮነን ስለዚህ ዝቀልዱ እዚ ጠጦ ክብል ኣለዎ ትግራይ ጥራሕ ናይ ትግራይ መሬት ጥራሕ ወሲድካ ብሪፈረንደም ይኹም ዝግበር ካፍቲን ኣምጺኻ ዝግበር ነገር የለን ኢሉ መሪር ተሪር ተዛሪቡ ኣሎ አብይ አሕመድ ሓንቲ ሕቶ ይሓይትዎ አብይ አሕመድ ክንደዚ ኣክለ መንቀራቅሮ ኣብ ጸባብ መንገዲ ኣትይኹም ዘሎ ተፍልጠኩም ብዙሕ ነገር ይገበረን ተማዛባላይ ክምለስ ክገብር ይኽእል እዩ ኩሉ ነገር ትብሎ ዘለኻውን እናተሰራረብና እና ኩሉ ነገር ክንውድኦ ንኽእል ኢና ሓንቲ ነገር ግን ግበረለ ኢልዎ ዘሎ ግን ዋና ኣኽሪሩ ኣምሪሩ ተዛሪብዎ ዝንሂዮ ጀነራል ታደሰ ግን ናቱ ጥራሕ ዘረባ ኣይኮነን ይዝለኩም ዘለኹ ምዝግብኦ ሰባት ተዘራሪቡ ይኸይዱ ስለዝኾነ ክምለሱ ኣለዎም እንትምለሱ ኸዓም ዋስትናኦም ክሕሉ ኣለዎ እቶም ሰፊሮም ወሪሮም መጺኦም ዘለዉ ክወፁ ኣለዎም እዚ ጽባሕ ድሕር ጽባሕ ዘብል ኣይኮነን ዘይውዕል ዘይሓድር ነገር እዩ ዝተዓጠቅካ እንተተዓጠቅካ ቴክኖሎጂም ይኹን ዝኾነም ይኹን ህዝብ እንድሕር ኣምሪሩ እሞ ኸዓም ዝተዓጠቐ እሞ ኸዓም ኩሉ ዝመረሮ መሪርዎ ንዚ ክዋጋእ እየ ክመውት እየ ዝብለሉ ኮዝ ወይ ከዓ እንታይ ዝበሃል ብትግርኛ ጸሓፉለይ ሰማዕተይ ጃስት ኮዝ በቃ እዚ ናኾንኩ ስቑኢለ የርኤን እየ ኢሉ ተማሪሩ ንድሓር ዘይብል ህይወተይ ከፊለ ህዝበይ ክምለስ እዩ ዝብል ህዝብ እንሄና ሰራዊት እንሄና መንእሰይ እንሄና ስለዚህ እዚ ንኣኻ ይጠቕመካን እዩ ብሓይሊ ትገብሮ ነገር የለን ኢልዎ አብይ አሕመድ ግን ንዚ ከዳ አንታ ይመልሱ ዝብል እዩ አብይ አሕመድ ሓትት ዘሎ ብዝለዓለ ኹነት ዝሰምዑ ዘለኹ ካብ ትግራይን ካብ ኤርትራን ብድሮን ገይረውን ይከታተለኩም እየ ፎቶግራፍ ክንደይ እናሰኣልኩ ይውዕል እየ ሰርቬላንስ ዝብልዎ ዙና ኸድካ ጃሱሳት እግሪ እንተይኮነስ ብሰማይ ኮይንካ ተንድሮናት ሰብ ዘይብለን እንድየን ዝበራ ብመቆጻጸር እንዲኻ ተብረረን ህዚ ክልተ ጥቕሚ ዘለዎን ትዝበዝሕ ድሮን መጀመርያ ተሰርሓሉ ንኽስልላ እዩ እናኸዳቱ ካብ ጫፍ ኦም ሓጀር ጀሚሩ ክሻዕ ጫፍ ዛላምበሳ ዘሎ ወይ ከዓ ኢሮብ ዘሎ እና በረራ እና ፎቶግራፍ እና ሰኣላ እየን ዝውዕላ ወዲያው ከዓም ቀጭላ ትስእል ተላ ኣበይ ይርእይዎ ኣዲስ ኣበባ እዮም ዝርእይዎ ኣብ ዓፋር መቆጻጸሪአን ቦታ ዘሎ ወዲያው ይርእዮ ማለት እዩ ስለዚህ ንሱ ብኡ እናገበርኩ እናተኸታተልኩም እየ ዝውዕል ዘለኹ
ሰራዊት ንሰራዊት ናይ ኤርትራ ይራኸበሎ ምስ ናይ ኤርትራና ናይ ትግራይ ይራኸበሎ ናይ ሕወሓት መራሕቲ ናብ ኤርትራ እናኸዱ ይምለሰለው ኤርትራውያን እውን ናብ ትግራይ እናመጹ ይምለሰለው ስለዚህ ነገር ተጠውብልዎ ሓንትን ክገብረለ ዝደልየካ ርክብ ሰራዊት ትግራይን ወይ ከዓ ውድብ ሕወሓትን ናይ ኤርትራ መንግስትን ክቋረጽ የዝደልዮ ዚያት ሓንቲ ሕቶ ናይ ዓብይ አሕመድ ኣይተራኸቡ ተጻሉ በቃ ክልተኹም ድሕር ተራኺብኩም እንታይ ዝብል ዘሎ ክልተኹም ድሕር ተራኺብኩም ክልተኹም ኣሕዋት ብሓደ ድሕር ተራኺብኩም ተጠዊልኩም ናይ ሓደጋ ኢኹም እዩ ማንም ከሸንፈኩም ይኽእልን እዩ ድሕር ፈላልየኩም ከ ያው ንመይንኹም እናበተንኩ ቆዕኩም እየ ግን ዋና ነገሩ እዙይ ህዝብን ህዝቢ ጠጠው ከበለ ይክእልን እዩ ጌታቸው ከዓመለ ስሙ ክስታይ ይጸዋዕዮ ጀነራል ታደሰ ወረደ ንሕና ንገብር ዘለና ሰራዊትን ምስ ሰራዊት ዝራኸበሉ ምንም ንፈልጦ ነገር የለን ውድብ ሕወሓት መራሕቱውን ማንም ናብ ኤርትራ ዝኸይድ ዝምለስ የለን ህዝቢ ግን ይራኸበሎ ጎረባብት እዮም ብሓደ ተዋሊዶም ተዛሚዶም ዝነብሩ እዮም ዝኻ ኤርትራዊ ኢኻ ንስኺ ትግራዋይቲ ኢኺ ተውሂሉ ዝቐር ነገር የለን ኣብቲ ከባቢ ንስ ባዕልኻ ንስኻስ ነርካዮ እንዲኻ ተሓዋዊሱ እዩ ዝነብር እቲ ህዝቢ ሓደ ዓይነት ባህሊ ሓደ ዓይነት ቋንቋ ሓደ ዓይነት ህዝቢ ዝነበረ እዩ ብጸላእቲ ዝተፈለየ እዩ هذا كل تعديهم زنيهو تدليم نزمس حدا خون يقولوا تزيد اليوم كعمت عيات غرويت كوينم كنوريو هزب خصاله عين دلن تግራይ ኮይ ኮን እንጥራህ ምስ ኤርትራ ዝራኸብ ኦሮሞ ኮን ሞያሌን ንሱዳን ኬንያ እናኸደ ኮይ ይራኸብ እዩ ንደቡብ ሱዳን እናኸደ ይራኸብ እዩ ኩሎም ተምደቡ ዘለው ህዝብና ኢትዮጵያ ሶማሊያ ክልል ህዝብ ምስ ናይ ሶማሊያ ናይ ዓዲ እናኸደ ይራኸቡ እንዲዮም በሓደ ይውዕሉ እንዲዮም ንምንታይ ዳ ኻና ኦይ ትኸይዱ ዘይ ትብሎም እዚ በሓደ ወገን ዝኸውን ነገር የለን ህዝቢና እንብር ዘለና ንሕና ከም መንግስቲ ከይድና ግን ምስ ኤርትራ ዝራኸብናሉ ዝተዛራብናሉ ዝተዘተናሉ ነገር የለን ሰላም ክኾነልና ግን ንደሊና ሰላም ክኸውንና እንደልዮ ዋና ግን ዘይውዕል ዘይሓደር ህዝብና እንዮ ተሸጊሩ ኣብ ዝለዓለ ጸገም ዝንሄ ህዝብ እንሄና እዚ ህዝቢ ናብ መረቦቱ ክምለስ ኣለዎ ብሰላምም ይኹን ብዘይ ሰላም ንሕና በሰላም ኣማጢጥና በሰላም ክውዳእ ኢዝና እንደልዮ ካብ ዓቕመይ ንላዕሉ ኣነ እዚ መልእኽተኛ ኮይነ ዝዛረበካ ዘለኹም በር እቲ ህዝብም እቲ ሰራዊትም እቲ ተማዛባልም ኩሉ መሪሩዎ እዩ ወሲኑዎ እዩ ኣነ ተጠውኩ ብሎ ዝኽእል ኣይክእልን ነገር እዚ ናብ ዝኸፈ እንተ ይበፅሐ እዚ ህዝብ እዚ ናብ መረቦቱ ክምለስ ኣለዎ ኢሉ ጀነራል ታደሰ ተዛሪቡኩም ዘሎ እዚ ብጣዕሚ ደስ ዘብል ነገር እዩ ዓብይ አሕመድ ግን ታኻ ኩሉ ኣጭኔቃቶ ኣርዒዳቶ ኣፍሪሓቶ አንቀጥቂጣቶ ዘላ እንታይ እያ ርክብ ኤርትራን ትግራይን እዩ عايش خوينا نسنساتنا نتقاتلنا نميتن قلنا عمد صنيحنا هنا يبزح يوحد عملليك ذهبنا تفلاليخا طاليان كعمه بزح ነገር ሰርሐሉ ኣብ ትግራይ ኤርትራን ጥራሕ አይኮነን አሙሉ አፍሪካ ሓደ ብሄር ናብ ክልተ ናብ ሰለስተ እናኸፈሉ ንስኻትኩም ሰልጠንኩም ይኹም ንስኻትኩም ዳኹም ዚንዲኹም ካሊ ይቅደም ተም አውሮፓ አያታቶም እንተይ ቀረ ዋዕድ ንስኻትኩም ብጣልያን ኮይኹም ትመሓደሩ ዘለኹም ዝደኸሙ እዮም ሳቶም በፈረንሳይ እዮም ዝመተሓዳደሩ ንሕና ንስኻትኩም ዳ በእንግሊዝ ኮይኹም ትመሓደሩ ኣለኹም ንሕና ኮ መሰል ንወኩም ኢና ገለ ንገብረኩም ኢና ቶም ካልኦት ኮ ድሓርዮም ድሑራት እዮም የምህርዎም እኮ እናዋሉ ተህዝብ ንሱ ክጻላ እናገበርዎ ዝነበሩ እዮም እና ንሱ ስለ ዝኾነ እዩ ህዚ ግን ክቀሪ ኢና እንደልዮ ኢሎሎ ጀነራል ታደሰ እዚ እሙናት ዝኾኑ ፍልፍልና ዝነገሩና ያን ነግረኩም ዘለና እንተይ ወዓለ እንተይ ሓደረ ዓመ ውጤት ንኸመጽእ ተስፋ ንገብር ተወለልካ እዚ አይሉ ተስፋ ሒዝካ መጽኢኻ ዓም ከፍ ከም ዘይብል ተስፋ ንገብር እዚ ዓመ ብዝልዓለ ኾነት ክንሰርሐሉ ኢና ክንደፍአሉ ኢና እናወልኩ ነፍ ማርከ ሰማዕተይ ነህዘው ዝያህለን ክሻዕ ዝቕጽል ግዜ ሰላም دحن وعلى دحن دارو تشاو